ቶፕ 10 ኢትዮጵያን ሙዚክ። ሰላም ሰላም ክቡራትን ክቡራን ተኸታተልትና፣ ኣብ ናይ ሎማዓንቲ ቪድዮና ድማ ኣብ መርበብ ዩቱብ ዝለዓላ ተመልከትቲ ዝረኸባ ደርፍታት ኢትዮጵያ በብደረጃ ክንርኢ ኢና። ዘለኹሞ ቻነል ብርሃን ሪከርድስ እዩ። ሰናይ ጻንሒት። ቶፕ 10 ኢትዮጵያን ሙዚክ 11። ቬሮኒካ ኣዳነ እናነይ። ርቀት ጉራው ሲል ሳተና። እዛ ደርፊ ካብ ትልቀቅ ገና ሓደ ዓመት ዝገበረት ደርፊ እንትኾን፣ ኣብ ውሽጢ እዚ ዓመት ከዓ 25 ሚልዮን ተመልካቲ ብምርካብ ኣብ 11 ደረጃ ተሰሪዓ ኣላ። እናነይ። ናናይ በላይ፣ ናናይ በላይ፣ መቼም ታውቃለህ ሰው እንደሌለኝ። 10ይ። ታምር ግዛው ምነዋ። አያምጣው ነው እንጂ። እዛ ንጽል ዜማ ካብ ትልቀቕ 4 ዓመት ዝገበረት ደርፊ ኮይና፣ ኣብዘን 4 ዓመት ውሽጢ 28 ሚልዮን ተመልካቲ ብምርካብ ኣብ 10ይ ደረጃ ሒዛ ኣላ። ምነዋ። ምነዋ፣ ምነዋ። 9ይ። ሃና ግርማ ባንተላይ። እንኳን በሚታየው በማልደርስበትም። ተላይ ሃኒቾ እዛ ንጽል ዜማ ካብ ትለቀና ገና ሓደ ዓመታ እንትኾን፣ ኣብዘን ብኣዋርሕ ዝቑጸራ እዋናት 29 ሚልዮን ተመልካቲ ብምርካብ ኣብ 9ይ ደረጃ ተሰሪዓ ትርከብ። ባንተላይ። ባንተላይ፣ ባንተላይ። 8ይ፣ እሱ ባለው ይታየው የሺ ቻው ቻው ትልና። ቀን ሲያልፍ አመረረች በቃ አትመጣም። እሱ ቤዛ ንጽል ዜማ ብመልክዕ ቪድዮ ለቒቑ ኩላ ኣብ ቲክቶክ ቻው ቻው ትልና ካብ ዘብለና ድሮ 2 ዓመት ሓሊፉና እኒሄ። ብመሰረት እዚ ኸዓ 30 ሚልዮን ተመልካቲ ብምርካብ ኣብ 8ይ ደረጃ ሒዛ ትርከብ። ቻው ቻው ትልና። ቻው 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 ትልና። 7ይ፣ ሙሉ ዓለም ታከለ ኤንድ ኤፍሬም አማረ። እውነት ነው ስሰጥሽ ልቤን አሳልፌ። በር ብምዃን ተሸንፌ ኣለኹ ተሸንፌ፣ ፍቅሬን ሰጠሁሽ ኣሳልፌ እናበለ ፍቅሩ ኣሕሊፉ ከም ዝሃበና ን31 ሚልዮን ተኸታተልቲ ዩቱብ ካብ ዝነግረና እንሆ 7 ዓመት ኣሕሊፉ ይርከብ። እዋይ ግዜ ክነጉድ በስመ ኣብ። መዓር ንዓይ ከይበልክዋነ ስምዒተይ ደፊነ ዕርክነትና መዚነ ክብል ወሲነ። 6ይ፣ ሰላማዊት ዮሃንስ የብለንሎ። ኣንታ ሊላየ ወሳኒ ሰብኣይ ዝሓሰብኩ ኣስመሪኣ ልበይ። ሰሉ የብለንሎ እናበለት ከመይ ከም ዘበላ ከይተረድአን 5 ዓመታት ሓሊፉ ኣሎ። ኣበይ ኣለኹም ኣቱም 32 ሚልዮን የብለንሎ እናበልኩም ዝጨፈርኩም? ትርጉም የብለን እባ ተሓባበሩና። በዓለገ። አ? ተሰስ፣ ተሰስ። 5ይ፣ ብሃይሉ ባዩ ፈታ ፈታ ወይ ድማ ላግኝሺ ማታ ማታ። ኤይ፣ ላግኝሺ ማታ ማታ። ነይ ማታ ማታ ማታ። ነይ ነይ ማታ ማታ ማታ። ዝብል ነበረ ባታይ ሓሲቡ እዩ ደቂ ዓበይቲ። አ? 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 በዓለገ። ብቻ እዚኣ ከም ሽማ ፈታ ዝኾነት ንጽል ዜማ እንሆ ካብ ትልቀቕ 10 ዓመት ገይራ። ኣብዘን ዓመታት ድማ ልዕሊ 34 ሚልዮን ተመልካቲ ብምርካብ ኣብ 5ይ ደረጃ ትርከብ። 4ይ፣ ታሪኩ ጋንጊሲ ዲሽታ ጊና። ዲሽታ ጊና፣ ዲሽታ ጊና። እዚ መርኣያ ሰላም ኣርቲስት ታሪኩ ጋንጊሲ እዛ ደርፊ ካብ ዝለቀልና እንሆ 4 ዓመት ኣቁጺራ ኣላ። ብመሰረት እዚ ድማ 38 ሚልዮን ተመልካቲ ብምርካብ ኣብ 4ይ ደረጃ ትስራዕ። ዲሽታ ጊና በየባባ ጊራ ዲሽታ። 3ይ፣ ጌትሽ ማሞ ተቀበል ቁጽሪ 1። ጌትሽ እዛ ኣሽሙር ደርፊ ካብ ዝለቀልና እንሆ 8 ዓመታት ኣቁጺራ ኣላ። ኣብዘን ዓመታት ከኣ ልዕሊ 39 ሚልዮን ፈተውቲ ኣሽሙር ተመልካቲ ብምርካብ ኣብ 3ይ ደረጃ ተሰሪዓ ትርከብ። መቻል ምንድን ነው? መተው እንጂ። 2ይ፣ ኤፍሬም ኣማረ ሰይ። ኣሰይ ዝበይ ሰይ ሰይ ይፍስሓሎ ሕሸብ። ኤፊ በዛ ዜማ ካብ ዝፍምስ እንሆ 6 ዓመታት ኣቁጺሩ። ንኽፍምስ ዝገበሮ ምኽንያት ከኣ እዞም 58 ሚልዮን ተመልከትቲ ምዃኖም ሸሊኹ ዝበበጽሐና ሓበሬታ የመላኽት። ብዝኾነ ኤፊ፣ እዛ ካልኣይቲ ደረጃኻ ሂብናካ ኣለና እሞ ተረኸበና። ኣሰይ፣ ኣሰይ ገበርኩ ሰይ። ቀዳማይ፣ ኣቢ ቅድሚ 9 ዓመት ኣብቲ ዕድመ ንእስነትና ከለና ከምዚ ሎሚ ጽልኢ ከይወረረና ብሓበሻነትና ንኽንኮርዕ ብሓባር ንኽንደርፍን ጌራትና እያ። በዚ ምኽንያት ከኣ ልዕሊ 91 ሚልዮን ተመልካቲ ብምርካብ ቀዳማይ ደረጃ ወኒናቶ ትርከብ። ዋው! የኔ አበሻ። እስቲ ፍትዋት ተኸታተልቲ ኣብዚ እዚ ደርፊ ክልቀቅ ከሎ ዝነበረኩም ተዘክሮ ኣብ ኮመንት ኣካፍሉና። ስለ ተኸታተልኩምኒ ካብ ልቢ የመስግን። ኣብ መደብና ዘለኩም ነቐፌታን ሓበሬታን ኣብ ኮመንት ጸሓፉልና። ሓውኩም ብርሃን ሪከርድስ ምሳኹም ጸኒሐ። ኣብ ቀጻሊ ክሳብ ንራኸብ ሰሰናዩ ተመንየ። ቻው ቻው። ሳብስክራይብ ከኣ ግበሩ። ሕራይ።